سلام تخطاتلتي نايز channel كمي غنيهم كمي علخهم سناك تكونوا دما ناي وترو تمنيتنا يو انبارلو معتي كم تناي كل جزء حنتنا عنا تمهرنان أقدستنا زبلنا يا تحسوا حزلكم أتعلخو بزعبا intermittent fasting كبدتنا مقناسن كرت سوونتنا نمستخخالن زخلنا سرعتها مقاقبة مالتون دايت كنقرأكم إياه كساب في التعامة مدباتنا تخطاتلناهم نابتو فيديو قدم مخادنا دما لايك شير سبسكرايب لمقبار كي ترسعوا intermittent fasting انتايو intermittent fasting فتون زخنا كبدتنا مقناس يحجز سرعتها مقاقبة أيو أزاز تقامو ورات سبات كم نيكول كيدمان، جينيفر لوبيز، كريس هامسورزن، بنديكت كامبرباتش زبالو سيلبريتيز نزمن قد تتقامهم كبدت قنصو كيلوم يوم. دكتور كيفن جان روز بهالحكيم 58 كيلوغرام أبوشتي 18 ورحب بمقناس كاب 236 كيلوغرام ممزان ناب 78 كيلوغرام كخير كيلو يو. intermittent fasting كسرح زخلو مستر انتايو من كأيو فتيربو ጾም ካብ ቀደም ዝጸንሐ ልምዲ ዋላ እኳ እንተኾነ ምስ ናይ ሰውነት ቅርጽ ምስትኽኻል ግን ምንም ዘራኽቦ ነገር ኣይነበረን ኣብ መብዛሕትኡ ሃይማኖት እምነቶም ንምጥንኻር ጾም ይጾሙ እዮም ናይ ቀደም ግሪክ ፈላስፋታት እውን መንፈሶምን ኣእምሮኦምን ንምህዳስ ኢሎም ጾም ይጾሙ ነይሮም ማህተመ ጋንዲ 17 መዓልቲ ብዘይ ምንም ምግቢ እንድያ ነፃ ንምውፃእ ኢሉ እውን ጾሙ ነይሩ መዓዝ እዩ ደኣ ጾም ክብደት ንምቕናስ ኢልካ ምትግባር ተጀሚሩ ኣብ 1900 ዓመተ ምህረት ኣብተን ሴንክሌር ዝተባሃለ ደራሲ ንሰባት ኣፋሊጡ ኣብ ሓምለ 2012 ጾም ብሄልዝ ኤንድ ፊትነስ ኮሚኒቲ ማለት እውን ማሕበረሰብ ተቐባልነት ተግኒ እዚ ክኸውን ዝኻለ ማይክል ሞዝሌ ዝበሃል ዶክተርን ጋዜጠኛን ብዝገበሮ ጽዕንቶ እዩ ብዛዕባ ጾም ዘረድእ መጽሓፍ ከዓ ኣብ ጥሪ 2013 The Fast Diet ዝብል ርእሲ ዘለዎ መጽሓፍ ክጽሕፍ ክኢሉ እዩ ብዛዕባ intermittent fasting ግጉይ ዝኾኑ ኣረኣያታት ኣለዉ እትቀዳማይ intermittent fasting ናይ ዳይት ዓይነት ኣይኮነን intermittent fasting ከተተግብር ከለኻ ትበልዑ ነገር ዘይኮንካ ትቕንስስ መዓዝ ከም እትበልዕ ዘለኻ ኢኻ ትጥንቀቕ ናይ ኣመጋግባ ንድፊ ማለት እውን መዓዝ ትበልዕ ከም ዘለካ ትቆጻጸረሉ መንገዲ እዩ ድሕርን እሽተን ብደንቢ ክነብራርሆ ኢና እቲ ካልኣይ ጉጉይ ኣረኣእያ intermittent fasting ንምጥቃም ንበዓልካ ብጥሜት ክትሰቕቕ ኣለካ ዝብል ኣተሓሳስባ እዩ ናይ ጥሜትን ጾምና መዝገበ ቃላት ዘለዎም ትርጉም ምስክንረአ ጥሜት ወይ ከዓ ምጥማይ ማለት ካብ ምግቢ ሕጽረት ምስቃይ ወይ ከዓ ሙማት ዝብል ትርጉም ኣለዎ ጾም ማለት ከዓ ንዝኾነ ውስን ሰዓት ምንም ምግቢ ዘይምብላዕ ዝብል ትርጉም ኣለዎ intermittent fasting ከተተግብርን ከለኻ ዝደለኻዮ ትበልዕን ትሰትን ትኽእል ኢኻ እዚ ግን ኣብቲ ዝፍቀደልካ ናይ ሰዓት ገደብ ክኸውን ኣለዎ ነዚ እውን እዩ time restricted eating ብምባል ዝፍለጥ እቲ ሳልሳይ ጉጉይ ኣተሓሳስባን ሰባት intermittent fasting ንምሙካር ዘፍርሖም ነገር ኣብ ጥዕናና ሕማቕ ዝኾነ ተጽዕኖ ኣለዎ ዝብል ኣተሓሳስባ እዩ intermittent fasting ሓደ መዓልቲ ኣብ ክልተ ብምኽፋል ትበልዐሉ ትኽእል እዋንን ክትበልዐሉ ዘይትኽእል ግዘን ብምባል ይፈልዩ እኹል ዝኾነ ምግቢ ኣብቲ ፍርቂ መዓልቲ ትበልዕ ትኽእል ኢኻ ኣብቲ ፍርቂ ምግቢ ክብላዕ ዘይኽእለሉ እዋን ግን ዋላ ሓደ ኩላሶ ክትኮልስ ኣይትክእልን እንታይ ደኣ ኢኻ ክትገብር ትኽእል ማይ ሻሂን ቡንን ምስታይ ይከኣል እዩ እዚ ግን ብዘይ ሽኮር ክኸውን ኣለዎ ከመይ ጌርና ኢና መዓልትና ኣብ ክልተ ናይ ብልዕን ጾምን እዋን ኢልና ክንከፍሎ ንኽእል ሓሙሽተ ንድፍታት intermittent fasting ኣለዉ ካብዚኣቶም እቲ ዝስማምዓካ ብምምራጽ ክትፍትን ትኽእል ኢኻ እቲ ናይ መጀመርታ 16 ብ8 ንድፊ ወይ lean gains ይበሃል እዚ ንድፊ ንጀመርቲ intermittent fasting ተጠቀምቲ ዝኾኑ ዝምቹ መንገዲ እዩ ብመዓልቲ ካብ 14 እስካብ 16 ሰዓት ክንጸውም ኣለና ይብል እቲ ዝቐረየ ካብ 6 እስካብ 8 ሰዓት ድማ ምግቢ ክንበልዕሉ ንኽእል ኢና ካልኣይ 5 ብ2 ንድፊ ወይ the fast diet ካብቲ lean gains ዝብል ንድፊ ዝቐለለ እዩ ምክንያቱም ጾም ኣብ ዝጅመረሉ ናይ መጀመርታ መዓልትታት ካብ 500 እስካብ 600 ዝኾን ካሎሪስ ብመዓልቲ ክንበልዕ ንኽእል ኢና ቀጥሉ ዘሎ ግዜ ግን ናብ ናይ ቀደም ኣመጋግባ ስርዓትና ክንምለስ ንኽእል ሳልሳይ eat stop eat ንድፊ ዝብል ኣሎ እዚ ንድፊ እዚ ከም ዝገልጾ ኣብ ሓደ ሰሙን ንሓደ ወይ ክልተ መዓልቲ ን24 ሰዓታት ክትጸውም ኣለካ ይብል ንኣብነት ሶኒ 12 PM ጾም ተጀሚርካ ሰሉስ 12 PM ተቋርጽ ማለት እዩ ራብዓይ alternate day fasting ማለት እውን ሓደ መዓልቲ እናዘለልካ ዝግበር ጾም ስሙ ከም ዝገልጾ ሓደ መዓልቲ እናዘለልካ ዝግበር ጾም እዩ
أبتزطوملو معلتي جن 500 اسكاب 600 كالوريز مبلع تخيل أنا لما تكايو كتكايد كلخا جن منم كيبلع خاون كتوعل تخيليخا حمشاي The Warrior Diet أب معلتي ن4 ساعات رأيو كتبلع تفكرلكا السوون كاب 6 PM اسكاب 10 PM أبزلو جزايو أبز جزازي اسكاب تتأجب تبلع تخيليخا أبت معلتي زترفة جزاقعة نقشتن أحملتن فروتان مجبوتات كتبلع تخيليخا ناي intermittent fasting اتزخابد النجار أب حدا معلتي تتعمل لقوان نوح مخانو يو أب معلتي حدا مجبي كنزلن كلنا دخامن تميتن يسمعنا كابو بزحلفة دما نجد ونكبلنا يخليو أبتناي مجمرتا سمون اسكاب ورح زلو جزا نحدشتي intermittent fasting جمرت سابات كسمعوهم زخولو ملكتات يوم كابصو من رخبط أمدعا انتايو أب كالق جزا نبسنا كابتن نبلع مقبيو حيل زركب إذا دما أب جواداتاتنا تسألام كبدنا نقمت أب نتعملو جزا دما نبسنا كابتا قمتنا يوزنا برحي مالتون سبحي يوزتكم أب نبسنا زركب فات مالتون سبحي حيل نمفتار تباهيلو كتفي يقبر نايت ساعات نوسكا بزخد كافقد دما بزح سبحنا كتلخا تخيد كابز زحلفة تصوم انتي تقمع اللوو حدا حمام شكر مالتون تايب 2 دايابيتيس يكراخللنا كلتا نلبنا طبق زخونة تقمع اللوو 3 كانسر نكلاخلون يحجزنا 4 ناي حنقولنا نطفت يوسخ كابز بتوساخي مقبي مسرح تحلفو زنبركا جزا بمقناس هيوتنا قليل مالتون إزياري قابرو مقبي تجزء ويكا تسرح نكلخا كاب توطو زنبركا وصاون يدحنكا ገንዘብካ ክትቁጥብ ይኸለካ ማለት እዩ እዚ ናይ ክብደት ምቕናስ መንገዲ ንኹሉ ሰብ ዝኸውን ኣይኮነን እዞም ሕዚ ዝገልጾም ናይ ጥዕና ምጉዳል እንተሃልይኩም ቅድሚ ኢንተርሚተንት ፋስቲንግ ምጅማርኩም ንሕክምና በዓል ሞያ ክትማኽሩ ግድን ይኸውን ቀዳማይ ሕማም ሽኮር ካልኣይ ደም ዋሕዲ ሳልሳይ ክብደቱ ትሑት ዝኾነ ሰብ ማለት እውን አንደርዌይት ራብዓይ ጥኑሳት ዘጥቡባን ንምጥናስና ሞከራ ዘለዋ ደቂ ኣንስትዮ ሓምሻይ ዘይግቡ ኣመጋግባ ማለት እውን ኢቲንግ ዲስኦርደር ዘለዎም ወይ ከዓ ዝነበሮም ሰባት ሻድሻይ ቆልዑትን ካብ 13 እስካብ 19 ዓመት ዘለው ንክፍተንዎ ኣይመከርን እዚ ዝኾነሉ ድማ ኣብ ናይ ዕቤት ግዜኦም ብዙሕ ሓይሊ ስለ ዘድልዮም እዩ ኣብ ኢንተርሚተንት ፋስቲንግ ኩሉ ግዜ እናጾምካ ስለ ዝኾነ ነብስና ዝግባእ ክንክን ካብ ውጽኢት ጸባ ፕሮቲን ጥራምራን ኣሕምልትን ዝበሉ ሙሳድ የድልዮ እዩ እናጾምካን ከለኻ ስፖርት ምስራሕ ዋላካው ጽቡቕ እንተኾነ ነብስኻ ምስጾም ምስተለማመደን ድኻምን ጥሜትን ምስ ሓደገካ ክኸውን ኣለዎ ክብደት ንምቕናስ እትገብሮ ጉዕዞ ዝኾነ ይኹን ዓይነት ኣመጋግባ ስርዓት ማለት እውን ዳየት ተጠቐም ብዘየገድስ ከቢድ እዩ እትፈቱ ዓይነት ምግብታት መስዋዕቲ ጌርካ ካብኣቶም ክትርሕቕ ኣለካ ኢንተርሚተንት ፋስቲንግ ንሓደ ሰብ ሰሪሑ ንሓደ ሰብ ዘይክሰርሕ ይኽእል እዩ እዚ ድማ ናይ ኩሉ ሰብ ሰውነት ዝሰርሐሉ መንገዲ ስለ ዝፈላለ እዩ ኢንተርሚተንት ፋስቲንግ ኣይሰርሐልካን ማለት ካልኦት ክብደት ዝቐንሱ መንገድታት እውን ኣይሰርሑልካን ማለት ግን ኣይኮነን ንስኹም ከተኸታተልትና ኢንተርሚተንት ፋስቲንግ ሞክርኩሞ ትፈልጡ ዶ ካልእ ትፈልጥዎ ክብደት ዝቕነሰሉ ሜላኻ ኣሎ ዶ ኣብ ኮመንት ሴክሽን ኣፍልጡና በተሎም ማዓንቲ ዘቕረብናልኩም ትሕዝቶ ዓጊብኩምን ተሓጒስኩምን ከም እትኾኑ ተስፋ እናገበርኩ ምናልባት ንኻልእ ክሕግዝ ስለ ዝኽእል ሼር ገበርዎ ክፋል ናይዚ ቤተሰብ ንምዃን ድማ ሰብስክራይብ ገበሩ ከም ናይ ሎም ማዓንቲ ዝበሉ መምሃርትን ሃነፅትን ዝኾኑ ዛዕባታት ሒዝና ክንመጽ ኢና ናይ ሎም ማዓንቲ ትሕዝቶና ግን በዚ ወዲና ኣለና ቀጻሊ ብኻልእ ርእስቲ እስካብ ንራኸብ ሰናይ ቅንያት